سلام كمي تقنيو كبرات تفكرت سبورت أبناي لومي سولوس 28 سنة فنونا نوددر شامبيون قدم بشكلتا إرترا 2022 نقعزو قدم بشكلتا شامبيون وددر صرقيا إرترا 2022 زغنة برهاو قدس كمون نكونتات نايتن أبز حلف عمد أب يوغاندا استسورا حموشت أبالات هاقراوي غانتا قعسو أقري دكنسي إرترا تحت 10 عمد بغازيت آزا غارديان سزرقها حبريتا كنده سسينا كسافة سامي مدبنا نغط كذاتولنا بخبر نعدم أوشت هاجرن نابس فلالي كورنعات عالم زركبو بعسرتات أشحاد زغطصرو إيرتراويانن كالوت أفكارتي قردن بشكلتان بأكالن كال مراغبيتاتن زدغتاتلو وددر شامبيون قردن بشكلتا إيرترا 2022 بعوت أولمبيكاوي تقداداماي أمريكاوي وورلد تيم تور EF Education Easy Post مرهاو قدس تفتيمو أبتي بسنبت 26 سنة أبزوريا مسمر ميدا بحت مسكرم بار مايشوهوت بار فوروفيا غودنا نغفا سينما كابيتول فورتو بيت مرتغلاي درجة كيه بحري شدة سيتي بارك بار تورينو دانيال فاست فود بيت صحفة محدار زوا ماكل ميدا بحت مسكرم غودنا تاتاس مراست سلاسلة 176 كيلومتر زشفنة وددر تصرقيا دحيرو قوما بشكلتا نفيسو زترفة تقداداماي نايتا أب حورات إمارات عرب زمدبرا كلب الشافر جميرا ناتنايل برهانة بزبقسو متكعتي برهاو قدسن تقداداماي إيطالياويت برو كونتيننتال تيم درون هوبر أندروني جاكارتولي ناتنايل تسفاتسيونن هاديموم مساب قداماي بلجيماويت وورلد تيم انترمارشي وانتي غوبرت ماتيريو بينيام قرماي كتقلزو على تقجلة نالعلميتن 10 كيلومتر حيال ربرب دحر مكيادهم نبينهم بعوت أمزازم مسمر بتحهم أب موداتا كلايت صوتا ناتنايل تسفاتسيون شواز غونة سبورتاوي سنة مقبار بمنصبراغ نتي نزبز حقو عزونايتي علت أب كرميت تقدمو زعامة مرهو قدس عاوتي قبا كايلو نقدماي ترتاح لفو زهابو كخونن كله تقدادماي غانتا تيلن حاونتي ببين لادن زبل قصل سم زفلتن حيال تقدادماي زنبرن ميرون رؤسهم زغنه نيات رؤسهم دما كاب عباي وجلن بينو بمملات سالساي درجة أبرس محزو أبناي تحتي 23 عمد دما شامبيون كوينوم رابعي ترتاس سرعة نيشتي حاون مرهاو قدس ميلكياس قدس كاب أسبيكو أبناي تحت 23 عمد كالاي درجة بمحز تشلامي برور ميداليا كخونن كله تغطي الوزاعته ودقانتو سامسوم هابتدما نحس ميداليا جبيتو كموتيت نايزي مرهاو قدس أبز قصل وددر صرقيا أبز كايدو لأوان ملو عمد ببانديرا إيرترا زقيت ماليا كلبو لبسو كتصاوتيو زحلف عربي 14 سنة شامبيون وددر كرونوميتر تحت 23 عمتن سينير تقدادمتي إيرترا زبل كبريز سلابسة بينيام قرماي بشنخو بتمساسالي أب وان وددر كرونوميتر ببانديرا إيرترا زوك أب ماليا تخدينو كقدادميو تقدادميت زوادو موناليزا رأي أب وغنا شامبيون تحت 23 عمتن سينيرن دك أنسيوغت كونن كلا متكل قبرتن ساي كاب غانتا سنبل شامبيون جونيور دك تبعتيو ريمنا قعوش كاب غانتا عراق شامبيون جونيور دك أنسيون مغان بغيعم أب زحلف سولوس مربب حبريتانايتا مرهاو قدس أبالا زخونة كلب EF Education Easy Post بعسر تغلت السنة مرهاو قدس ناب هاقراو وددر شامبيون إيرترا يغنع أب تحت زبلارسي أب قدس أتاز سورة عنكت ترقيمنا أغريمنا لكم كم زنبرنا الزكريو اتاغانتا أبتن وددر شامبيون إيرترا ملكتا ننباب زبقعتو عنكت اتنايت صرقيا وددر شامبيون نمرهاوي مچو أبزي كون زوريا سلطح قوليو ككايد يغنمبر مرهاوي نغعوات بالزغالة متن أبرتيعو ختصعريو إلى نيرا كمتي تامر بحبريتا بلك عزبولو تدما مرهاوي زود شامبيون 2022 نغدف بزي عغنيو هالي غن صعيرون الزحف سعوتكا وتصيد فرد عرو زغنة زقبو عوتيو نمقانو ازي ود 28 عمت مكور تقداداماي أبقى الدم بشكلتا زحلفو هيوت كما يمثل نلومي قداماي كفالو غريبنا زمت سومن كالاي كفال كنسعو الكمينا مرهاو قدس قبر مدن بعسران سلسن طري 1994 أبرز ختما إيرترا أسمرات وليدو مترون 73 قومت 58 كيلوغرام كبدت زلو مرهاو قدس جنا ود 14 عامة كليو قدم مشكلتها زجمره
ንፈለማ ግዜ ዘካየዶ ቅድድም ከዓ ኣብ ኣብያተ ትምህርቲ ኮይኑ ነታ ዝመሃረላ ዝነበረ ካልኣይ ደረጃ ቤት ትምህርቲ ሰማዕታት ወኪሉ ተቀዳደመ። ቀፂሉ ኣብ ውድድር ዞባ ማእከል ብምምዝጋብ ምስ ክለባት መደበርን ክለብ ኣስቤኮን ኣብ ዝተፈላለየ ደረጃታት ብድሕሪ ምፅዋቱ ብዘርኣዮ ብሉፅ ብቕዓት ዕድል ማህደረ ትምህርቲ ረኺቡ ኣብ 2012 ንስልጠና ናብቲ ኣብ ደቡብ ኣፍሪቃ ተደኪኑ ዝርከብ ማእከል መሰልጠኒ ቅድድም ብሽክለታ ዓለም ተላእከ። ጎኒ ጎኒ ትምህርቱ ድማ ማልያት ማእከል ለቢሱ ኣብቲ ኣብ ወርሒ ሕዳር 2012 ዝተሰላሰለ ዙር ሩዋንዳ ንፈለማ ግዜ በኹሪ ኣህጉራዊ ፀወቱ እሳለጠ። ኣብ ቀዳማይ መድረኽ ናይቲ ዞር መርሃዊ ቀዳማይ ደረጃ ብምሓዝ ተውህቦን ክእለትን ዘለዎ ተቐዳዳማይ ምዃኑ ኣብ ርእሲ ምስካሩ ክሳብ ኣብ ዝቕፅል መድረኽ ሰኣን ብቑዕ ደገፍ ህዝቡ ደቂ ጋንታ ዝስእና ንብጫ ማልያ ንኽልተ መዓልታት ክለብሳ በቂዑ ነይሩ። ኣብ በኹሪ ተታፊኡ ካብቲ ተዳልዩ ዝነበረ 8 መድረኻት ኣብቲ 5 ምስ ቀዳሞት 5 ብሉፃት ተቐዳደምቲ መዛዘም ሕንፃት ብምርጋፅ ኣቓልቦ ዝሰሓበ መራ ከም መርኣያ ናይቲ ሽዑ ዘንፀባረቆ ተወዳዳርነትን ንኡድ ውፅኢትን ኣብቲ ኣብ ኢግል ስዊዘርላንድ ዝርከብ ማእከል መሰልጠኒ ቅድድም ብሽክለታ ተወሳኺ ትምህርቲ ንኽቐስም ብዩሲኣይ ዕድመ ቀረበሉ። ኣብ ዝቐፀለ ዓመት 2013 መርሃዊ ቅዱስ ኣብ ወርሒ ጥሪ ኣብ መበል 19 ዕድሚኡ ምስ ሃገራዊት ጋንታ ኤርትራ ብምፅምባር ኣብቲ ብደረጅኡ ካብ ኣፍሪቃ ቀዳማይ ተርታ ዝስራዕ ቱር ላትሮፒካላ ሚሳ ቦንጎ ኣብ ዝተሳተፈሉ ማልያ ንጉስ ዓቐብ ብምውናን ሓያል ሓኳሪ ዓቐብ ከም ዝኾነ ኣረጋገፀ። ነዚ ስዒቡ ኣብ ወርሒ ለካቲት ኣብ ዝተቃንዐ ዙር ኤርትራ ኣብ 4ይ መድረኽ ቀዳማይ ብምውፃእ ዝተዓወተ መርሃዊ ኣብ ውድድራት ግዜ ዓቐብን ፃዕዳ ማልያን ካልኣይ ተርታ ሓዘ። ንሱ ብ30 ሰነ 2013 ኣብ ፔይ ሮኔ ፈረንሳ ማልያ ንጉስ ዓቐብ ድሕሪ ምውናኑ ዳይሬክተር ስፖርት ኣህጉራዊ ማእከል መሰልጠኒ ብሽክለታ ዓለም ጄን ጃክስ ሄንሪ መርሃዊ ንዓቐብ ኢሉ ዝተፈጥረ ተቐዳዳማ እዩ፣ ኣብ 1 ደቂቕ ካብ 100 ክሳብ 120 ግዜ ፔዳለ ክዝውር ወይ ክረግፅ ይኽእል፣ እዚ ድማ ፍሉይ ኣራግፃ ወይ ከዓ ኣዘዋውራዩ ክብል ኣብ ልዕሊ መርሃዊ ዘለዎ ኣድናቆት ገሊጹ። ኣብ ዝቐፀለ ወርሒ ሓምለ ምስ ፈረንሳዊት ፕሮኮንቲነንታል ቲም ብኾታኝ ሰሼ ኢንቫይሮንመንት ከም ተማሃራይ ዝተጠርነፈ መራ ኣብ ፈረንሳ ብዝተቃንዐ ውድድር ፍሬቻ ደይቪኒ ቀዳማይ ተዓዋቲ ድሕሪ ምዃኑ ኣብ ሰዓበ ወርሒ ነሓሰ ድማ ኣብ ውድድር ቬልታ ቺክሊስታ ኣድሊዮን ተሸላሚ ፃዕዳ ማልያ ኮነ። ቀፂሉ ወርሒ መስከረም ኣብ ኢጣልያ ውድድር ሻምፒዮን ትሕቲ 23 ዓመት ዓለም መበል 15 ተርታ ተሰርዐ። ኣብ ወርሒ ታሕሳስ ድማ ኣብ ግብፂ ዝተኻየደ ውድድር ሻምፒዮን ኣፍሪቃ ሳልሳይ ደረጃ ብምሓዝ ተቋዳሲ ናሓስ ሜዳልያ ብምዃን ነቲ ዓመት ወድኦ። ኣብ ዓመት 2014 ምስ ደቡብ ኣፍሪቃዊት ፕሮኮንቲነንታል ቲም ኤምቲኤን ኩቤካ በኽሪ ፕሮፌሽናላዊ ውዕሉ ዝኣተወ መርሃዊ ኣብ ሓፈሻዊ ውድድር ግዜ ኣብ ወርሒ መጋቢት ኣብ ዞር ውድድር ላንካዊ ማሌዥያ ካልኣይ ተርታ፣ ኣብ ወርሒ ሚያዝያ ኣብ ዞር ሙሲንዛ ደቡብ ኣፍሪቃ ሳልሳይ ደረጃ ክሕዝ እንከሎ ኣብ ውድድር ላሩት ዱ ሱድ ሲክሊስታ ደፔሽ ዱ ሚዲ ፈረንሳ ድማ ፃዕዳ ሜዳልያ ብሉፅ መነሰይ ባሓተ። መርሃዊ ኣብ መጀመርያ ወርሒ ሚያዝያ ኣብ መበል 20 ዓመት ዕድሚኡ ኣብ ዙር ቱርኪ ኣብቲ ዓመት ብዕድመ ዝነኣሰ ተሳታፊ ናይቲ ዙር ኣብ ዝኾነሉን ልዕሊ ድሩት ተመክሮ ዝኸይድ ወሰደ ዘበለ ብቕዓት ኣብ ዘንፀባረቐሉ እዋን ኣብቲ ዙር ብዕድመ ዝዓበየ ተቐዳዳማይ ኮይኑ ዝቐረበ ወዲ 42 ዓመት ኢጣልያዊ ዴቪድ ሬቤሊን ናይ መርሃዊ ራግፃ ብሽክለታ ኣዝዩ ዝምስጠኒ ነቲ ዓዋቲ ቱር ደ ፍራንስ ክሪስ ፍሮም ድማ የዘኻኽረኒ ብምባል ነቲ ናይ ሽዑ ውልዶ መንእሰይ ነኣዶ። ብሓፈሻ ብደረጃ ፕሮፌሽናል ን9 ዓመታት ኣብ ዝተቐዳደመሉ ኣብ 8 ውድድራት ግራንድ ቱር ዝተሳተፈን ብብዝሒ ፕሮፌሽናላዊ ዘመን ውድድርን ተሳትፎ ግራንድ ቱርን ኣብ ኤርትራውያን ተቐዳደምቲ ምስ ናትናኤል ብርሃነ ብማዕረ ቀዳማይ ደረጃ ዝስራዕ መርሃዊ ፈላሚ ውድድር ግራንድ ቱር ኣብ ወርሒ መስከረም ናይቲ ዓመት ኣብ ቮልታ ስፓኛ ኣካየደ። መርሃዊ ንዓመት 2015 ኣብ ደቡብ ኣፍሪቃ ዝተኻየደ ውድድር ክሮኖሜትር ሻምፒዮን ሃገራት ኣፍሪቃ ምስ ሃገራዊት ጋንታ ኤርትራ ብሓባር ተሸላሚ ወርቂ ሜዳልያ ኮይኑ ተቐባበላ። ኣብ ወርሒ ሚያዝያ ዝተገብረ ጂሮ ዴል ትሬንቲኖ ሜሊንዳ ኢጣልያ ኣብ ውድድር ፃዕዳ ማልያ ትስፉ መነሰይ ካልኣይ ደረጃ ሓዘ። ኣብ ወርሒ ሓምለ መበል 21 ዓመት ዕድሚኡ ምስ ኦሎምፒካዊ ተቐዳዳማይ ዳንኤል ተክለሃይማኖት ብሓባር ፈላሚ ጸሊም ኣፍሪቃዊ ተሳታፊ ውድድር ግራንድ ቱር ፈረንሳ ርእሲ ምዃኑ ኣብቲ ዓመት እቲ ብዕድመ ዝነኣሰ ተኻፋሊ ናይቲ ውድድር ነበረ።
بزيكا زي أبو رحمة سكرم أب ريتشموند حورات منقصات أمريكا بسغايرة وددر شامبيون عالم تحت 23 عمت مبل 11 درجة بمحاز أزي بلوت وصيتا مزقبه أب سعبة عمت 2016 كلب MTN كوبيكا سما ناب دايمنشن داتا بملوات كابرو كونتيننتال ناب وورلد تور تيم كتعبن كلا مرهاوي مسا درجة وسغه أبور حلا كاديس نزور عمان كلاي أبور حما قابيت نزور فولتا تشيكليسا كاتالونيا ربعي أبور حميازيا نزور روماندي سالساي أبور حنا حاسة نزور بورغوس بانيا كلاي زبالت تصفو منسي كوينو فتسمام أبور حقنبوت أب جيرو دي إيطاليا بمقردام أب سلسي وددرات جراند تور تتسلفة فلام إيرتراوي زبال كبري أب زرغبلو شادشاي زبالت تصفو منسي نموخان كاله أب زغط الور حسنة مرهوي أب هاجراوي وددر شامبيون كرونومتر نحاس ميداليا دحري من تلتالو أبور حمس كرم أب فولتا اسبانيا بمئتاو أب حد عمت أب كلتا وددرات جراند تور تقدادمه أبور حتى كمتي أبدو حاغة رابزة أنقدة وددر شامبيون تحتي 23 عمت عالم كا مبل 10 ترتحيزو نايت عمت وددرو زازمه مرهوي نعمت 2017 أب وددر فولتا كومينيتا فالنسيانا اسبانيا كلاي تصفو منسي بمغان زفر لما كون كله أب وددر ستيمانا انترنازيونال إيطاليا خا نزوت سيت زدقمو نسو أبور حلا كاتيتا بسلاسل زور عمان أب سلسة مدرغات مسقداموت 10 تقدادمتي دحر مئتاو بلوت تصفو منسي تسيمه أبور حسن نايت عمتي أبو ددر شامبيون تصرق إيرترا سالساي بموتسا نحس ميداليا استشلم مرهوي بدحري كل توارح أبزور بورغوس بانيا بستخايدة مدرغات نسمو مسقداموت 10 تقدادمتي أمبرا مرة أبور حين حاسة أب فولتا اسبانيا نسالساي وانا بستسلفلو أب حمشاي مدرغ كلا يكوينو بمتاو أب تاريخ قلدن بشكلة إيرترا اتزبلت وتصيت وددر جراند تور أتصحفه زين حموش عمتات صنع كبر وسن أبز حلف ورح جنبوت بينيام جرماي أب عسراي مدرخ جيرو دي إيطاليا قدامي بموتى دحر مسروحيو تسبيروم زغبركم تغداتلتنا نزي نقعزو قردم بشكلتا مرهاو قدس زدس استحسو كلا يكفالو زمت سولوس كنسعوالكم إنا ጋዜጣ ዘጋርዲያን ብ22 ሰነብ ዘርግሓት ጽሑፍ ንኩነታት ናይተን ኣብ ዝሓለፈ ዓመት ኣብ ዩጋንዳ ዝተሰወራ 5 ኤርትራውያን ተጻወትቲ ኩዕሶ ኣብ ዩጋንዳ ዝሃደማ ኣባላት ሃገራዊ ጋንታ ኩዕሶ እግሪ ደቂ ኣንስትዮ ኤርትራ ገና ተሓቢየን ይርከባ ኣብ ትሕቲ ዝብል ኣርእስቲ ተመልኪታቶ ስዒብና ትርጉም ናይቲ ጽሑፍ ነቕርበልኩም ኣብ ዝሓለፈ ዓመት ኣብ ዩጋንዳ ብዝተኻየደ ውድድር ድሕሪ ምዕዋተን ዝተሰወራ 5 ኣባላት ሃገራዊ ጋንታ ኩዕሶ እግሪ ትሕቲ 20 ዓመት ደቂ ኣንስትዮ ኤርትራ ገና ተሓቢየን ከም ዘለዋ ጋዜጣና ተረዲኣ ምስን ዕድሚአን ካብ 16 ክሳብ 19 ዓመት ዝዝርጋሕ 5 ዝሃደማ ተጻወቲ ማለት ልዋም ሰሎሞን፣ ዮርዳኖስ አብርሃም፣ ሻማት ፍጹም፣ ራሄል ሚካኤልን ትርሓስ ሃብተን ቅርበት ዘለዎም ምንጭታት ከም ዝገለጽዎ እተን ብኽልተ ሕዳር 2021 ኣብ ውድድር ሻምፒዮን ኩዕሶ እግሪ ሃገራት ሴካፋ ገለ ሰዓታት ቅድሚቲ ኣንጻር ኣንጋሪት ሃገር ዩጋንዳ ተሰሪዑለን ዝነበረ ግጥም ዝተሰወራ ደቂ ኣንስትዮ ጽቡቕን ኣብ ውሑስ ቦታን ኣለዋ ኤርትራውያን ደቂ ኣንስትዮ ተጻወትቲ ኩዕሶ እግሪ ድማ እዚ ንፈለማ ግዜ እኳ እንተኾነ ካብ 2009 ዓመተ ምህረታት ሒዙ ልዕሊ 60 ናብ ደገ ዝገሹ ኤርትራውያን ተጻወትቲ ካብ ጨቋኒ ስርዓት ኢሳያስ አፈወርቂ ከም ዘምለጡ ይግመት ኣብ ፈለማ ፌደሬሽን ኩዕሶ እግሪ ዩጋንዳ ነተን ዝተሰወራ ተጻወትቲ ኣብ ምህዳን ኣብ ዝተገብረ ምርመራ ተሳቲፉ ነይሩ ይኹን እምበር ኣፈኛት ፌደሬሽን ኣሕመድ ሁሴን ኣብቲ መርመራ እንታይ ተራከም ዝነበሮም ከየነፀረ እቲ ጉዳይ ካብ ሕጋዊ ስልጣኖም ወፃኢ ምዃኑ ናብ ፖሊስ ዩጋንዳ ከም ዘሰጋገርዎን ኣረጋጊጹ ፈጻሚ ዳይሬክተር ሴካፋ ኣውካ ጌቼዮ ከም ወደብቲ እቲ ውድድር መጠን ብዛዕባ ምጥፋእተን ተጻወቲ ንዝምልከቶም ሰብ መዚ ሓቢርናን ብመርመርቲ ኣካላት ዝተሓተትናዮ ምትሕብባር ድማ ጌርናን ኢና ኢሉ እቲ ዳይሬክተር ኣብ ዝሓለፈ በብእዋኑ ዝተኻየዱ ውድድራት ንዝሃድሙ ኤርትራውያን ተጻወቲ ኣብ ግምት ብምእታው ተመሳሳሊ ክስተት ንኸየጋጥም ሴካፋ ዝወሰዶ ፍሉይ ስጉምታት እንተነይሩ ንኽገልጽ ኣብ ዝተሓተሉ ከዓ ዝምልከቶም ሰብ መዚ ብዛዕባ እቲ ውድድርን ተሳተፍቲ ጋንታታትን ተሓቢርዎም እዩ ኣብ ኩለንተን ጋንታታት ይዕሪፈናሉ ዝነበራ ሆቴላት ድማ ጸጥታዊ ሓለዋ ተጊሩ ነይሩ እዩ ዝብል መልሲ ሂቡ ኣፈኛ ላዕለዋይ ኮሚሽን ስደተኛታት ሕቡራት ሃገራት ብዛዕባ ጉዳይ ዘን ተጻወትቲ ብሸነኹ ዝተሓተሉ እቲ ኮሚሽን ኣብ ውልቃዊ ጉዳያት ርእይቶ ክህብ ከም ዘይክእል ሓቢሩ
ኣብዚ ወርሒ እዚ ፍሉይ ራፖርተር ሕቡራት ሃገራት ኣብ ጉዳይ ሰብኣዊ መሰላት ኤርትራ ነቲ ብቲ ሃገር እናባእሰ ዝኸይድ ዘሎ ኩነታት ዝነቅፍ ጸብጻብ ኣብ ዘውፅኣሉ ግዱድ ወተሃደራዊ ዕስክርና ንውግእ ዘይሕጋዊ ማእሰርቲ ምስዋርን ምስቓይን ገለ ካብቶም ዝተመዝገቡ ጥሕሰታት ምዃኖም ዘርዚሩ እቲ ጸብጻብ ብተወሳኺ ኣብ ግጭት ኢትዮጵያ ዓቕሚ ኣዳም ዘይበጽሑ ንኽዋግኡ ከም ዝተዓስከሩን ኣብ ኤርትራ ዘሎ ኩነታት ሰብኣዊ መሰላት ብኣሽሓት ንዝቝጸሩ ሰባት ዕቑባ ንምርካብ ናብ ካልኦት ሃገራት ንኽሃድሙ የገድድ ከም ዘሎን ገሊጹ ፍሉይ ራፖርተር መሐመድ ዓብደልሰላም ባቢከር ናብቲ ኣብ ጀኔቫ ዝርከብ ቤት ምኽሪ ሰብኣዊ መሰላት ሕቡራት ሃገራት ኣብ ዘቕረቦ ጸብጻብ ብኩነታት ናይቶም ብኣማይት ዝቝጸሩ ዝጠፍኡን መለክዕታት ሰብኣዊ መሰላት ብዝጠሓሰ ግባብ ብዘይ ሕጊ ኣብ ምስጢራዊ ኣብያተ ማሕቡስ ተኣሲሮም ዘለውን ኤርትራውያን ኣመና ተሻቒለ ኣለኹ ብምባል ጽሒፉ ኣብ ዝሓለፈ መወዳእታ ወርሒ መጋቢት ኤርትራ ኣብ መድረኻት ቅድድም መጸረይ ግጥም ንዋንጫ ኣፍሪቃ ኣንጻር ቦትስዋና ክትገጥም መደብ ተሰሪዑላ ነይሩ ጸወታ ቀዳማይ እግሪ ንኸሰላሰል 3 ሰሙን ምስ ተረፎ ግን ምኽንያቱ ከይጠቐሰት ካብቲ ግጥም ስሒባ እዚ ድማ እታ ሲኒየር ሃገራዊት ጋንታ ደቂ ተባዕትዮ ድሕርቲ ኣብ ጥሪ 2020 ኣንጻር ሱዳን ዘካየደቶ ምሕዝነታዊ ግጥም ኣይተጻወተትን ማለት እዩ ንመወዳእታ ግዜ ውድድራዊ ግጥም ዘካየደት ለኻ ቅድሚ 3 ዓመት ኣብ ወርሒ መስከረም 2019 ዓመተ ምህረት ኣብ መጻረይ ጸወታ ንዋንጫ ዓለም ኮይኑ ኣንጻር ናሚብያ እዩ ሮቤል ተክለ ሚካኤል ብድሕርቲ ናይ 1998 ዓመተ ምህረት ደቡባዊ ግጭት ኤርትራን ኢትዮጵያን ኣብ ኢትዮጵያ ዝነጥፍ ካልኣይ ኤርትራዊ ተጻዋታይ ኩዕሶ እግሪ ካብ ዝኸውን ድሓር ኣብ ክለብ ቡና ደሚቑ እኳ እንተሎ ኣብታ ናይ ትሕቲ 20 ዓመት ሃገራዊት ጋንታ መጻወቱ ዝነበሩ ሃኒባል ተክለ መዋእል ዮሴፍ ስምዖን ኣስመላሽን ሄርሞን ዮሃንስን ግን ኣብ ቀረባ ግዜ ንኽጽምበርዎ ቁንጣሮ ተስፋ እዩ ዘሎ ነሳቶም ቅድሚ 3 ዓመት ኣብ ውድድር ሻምፒዮን ኩዕሶ እግሪ ትሕቲ 20 ዓመት ሃገራት ሴካፋ ድሕሪ ምህዳሞም ኣብ ዩጋንዳ ተሓቢዮም ይርከቡ ካብ ላዕለዋይ ኮሚሽን ስደተኛታት ሕቡራት ሃገራት ደገፍ ረኺቦም እኳ እንተኾኑ ክሳብ ሕጂ ግን ኣብ ካልእ ሃገር ብዛዕባ ዝሰፍሩሉ መልሲ ኣይረኸቡን ነዚ ጉዳይ ሒዛ ትከታተሎ ዘላ ኣሜሪካዊት ጠበቆም ኪምበርሊ ሞንትሊ ኣብዚ እዋን እቲ ጉዳይ ብመሰረቱ ኣብ ኢድ ዩኤንኤችሲአር እዩ ዘሎ ትብል ኣብ ዝሓለፈ ወርሒ ሚያዝያ ብቤት ምኽሪ ስደተኛታት ኖርዌይ ቃለ መሕትት ዝተኻየደሎም ኣብ ወርሒ ታሕሳስ 2019 ንኤርትራ ኣብ ታሪክ ንፈለማ ግዜ ኣብ ግጥም ፍጻሜ ዋንጫ ሴካፋ ንኽትበጽሕ ኣበርክቶ ዝገበሩ ካልኦት 7 ሲኒየር ተጻወቲ ሃገራዊት ጋንታ ኤርትራ ማለት ኣቤል ዕቑባይ ኪሎ ኢዮብ ግርማይ ዮሴፍ መብራቱ ፊልሞን ሰመረ ሮቤል ኪዳነ ኢሳያስ ኣብርሃምን እስማዒል ጃሃርን እውን እወታዊ መልሲ ንኽሰምዑ ተተስፊዮም ኣለዉ ክቡራት ተኸታተልትና ንሎሚ ዳሊናዮ ዝነበርና ሰሙናዊ መደብ ስፖርት ኣብ ዝፈጺምና ኣለና ዝመጽእ ሰሙን ብኻልእ ዝተፈለየ ትሕሶ ክሳብ ንራኸብ ንኹልና ሰላምን ጥዕናን